ሰዓት 9 ኣኺሉ ካብ ስቱድዮ ዜና ኤሪ ቲቪ ዜና መሰናዶና ንፍልም ኣለና። ፈነውና ብምክትታል ትርከቡ ክቡራትን ክቡራንን ከመይ ተምስዩ? ንሎሚ ሶኒ 19 መስከረም ዝተዳለወ ዜና ውሽጥን ወፃእን ሒዘልኩም ቀሪበ ዘለኹ ልዋም ተኽለ። ፈለማ ኣርእስተ ዜና። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ ክልተ ድማ ተፋንዮም። ሚኒስትሪ ትምህርቲ ንሓደ ዓመት ዘገልግል ናውቲ ትምህርቲ ብርትዓዊ ዋጋ ንኣብያተ ትምህርቲ ይዕድል ኣሎ። ኣብ ንኡስ ዞባ ኣፍዓበት ውፅኢት ሃገራዊ መርመራ ሻምናይ ክፍሊ ዝግምግም ዘተ ተኻይዱ። ኣብ ኒጀር ኣንጻር ህላወ ሰራዊት ፈረንሳ ሰፊሕ ናይ ተቃውሞ ሰልፊ ተኻይዱ። ኣብ መንጎ ቻይናን ኣሜሪካን ዝተፈጥረ ዘይምቅዳው መሊሱ ክኸርር ከም ዝኽእል ተኣሚቱ። መንግስቲ ኣዘርባይጃን ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ንዝሃበቶ መግለጺ ኮኒንዎ። ናብ ዝርዝሩ ምስ ንሰግር ሓበሬታ ካብ ሚኒስትሪ ጥዕና። ሎሚ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት ክልተ ዜጋታት ካብ ገዛ ባንዳ፣ ሓደ ካብ ማይ ተመናይ ብኮሮና ቫይረስ ምልካፎም ተረጋጊጹ ኣሎ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ዞባ ማእከል ክንክን ክግበረሎም ዝጸንሑ ክልተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 10,166 በጺሑ ኣሎ። 10,058 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ ሓሙሽተ ድማ ገና ኣብ ሆስፒታል ተዓቂቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 19 መስከረም 2022። ሚኒስትሪ ትምህርቲ ስድራ ቤታት ንምሕጋዝ ንዝሓለፈ 16 ዓመት ናውቲ ትምህርቲ ብርትዓዊ ዋጋ ክዕድል ምጽንሑ ይፍለጥ። መቐጸልታ ናይዚ፣ እንሆ ንሓደ ዓመት ዘገልግል ናውቲ ትምህርቲ ንኣብያተ ትምህርቲ ክዕድል ጀሚሩ ኣሎ። ወኪል ዒና ናዝሬት በይን መልክዕ ጸብጻብ ዘላቶ ትሕዝቶ ዳናይት ገብረ ህይወት ከተቕርቦ እያ። ሚኒስትሪ ትምህርቲ ከም መቐጸልታ ናይቲ ንዝሓለፈ 16 ዓመታት ዘካየዶ ምዕዳል ናውቲ ትምህርቲ ብርትዓዊ ዋጋ፣ ሎሚ ዓመተ ትምህርቲ እውን ንሓደ ዓመት ዘገልግል ናውቲ ትምህርቲ ብመንገዲ ኣብያተ ትምህርቲ ይዕድል ኣሎ። ኣብቲ ሚኒስትሪ ዋና ዳይሬክተር ክፍሊ ምምሕዳርን ፋይናንስን ኣቶ ገብረሃንስ ሓጎስ ንኤሪና ኣብ ዝሃቦ ሓበሬታ፣ ንርትዓውነት ዋጋ እቲ ዝዕደል ዘሎ ናውቲ ብመንጽር ኣብ ዕዳጋ ዘሎ ዋጋ ከከም ዓይነቱ ካብ 30 ሚእታዊት ክሳብ ኣስታት 70 ሚእታዊት ፍልልይ ከም ዘለዎ ብምጥቃስ፣ እቲ ዕደላ በብደረጅኡ ካብ ቅድመ ትምህርቲ ክሳብ ካልኣይ ደረጃ፣ ከምኡ እውን ንካልኦት ትካላት ትምህርትን ንተምሃሮ መደባት ትምህርቲ ንዓበይትን ምጥፋእ መሃይምነትን ከም ዝዕደል ገሊጹ። 17 ዝተፈላለየ ዓይነታት እዩ። 10 ካብኡ ናይ ጥራዛውቲ ዓይነት እዩ። እንታይ ማለት እዩ? ናይ ትግርኛ ኣሎ፣ ናይ እንግሊዝ ኣሎ፣ ናይ ቁጽሪ ኣሎ ማለት እዩ። በቲ ሓደ መዳይ ከዓ ካብ 40 ፍልዮ፣ 60 ፍልዮ፣ 80 ፍልዮ፣ ሳብ 100 ፍልዮ እንዳበለ ከዓ ይኸይድ ማለት እዩ። እዚ ሕጂ እተን 10 ኣብኡ ይጣፋ ኣለዋ ማለት እዩ። በብደረጅኡ ይኸይድ ኣሎ ማለት እዩ። ካልእ ካብኡ ቀጺልካ እንታይ እዩ ዘሎ? ርሳስ ኣሎ፣ ፒሮ ኣሎ፣ መደምሰስ ኣሎ፣ መጽረቢ ኣሎ፣ ከምኡ እውን ናይ ዱፕሊኬቲንግ ክስታያት ኣሎ፣ ኮምፓስ ዝበሃሉ ማለት እዩ። እዚኦም እቶም 17 ገለ ዝበሃሉ። እቲ ዕደላ ክንብል ከለና ካብ ቅድመ ትምህርቲ ጀሚሩ ክሳብ ላዕለዋይ ደረጃ ትምህርቲ፣ ማለት ቅድመ ትምህርቲ ኣብ መባእታ፣ ማእከላይ ደረጃ፣ ካልኣይ ደረጃ፣ ከምኡ እውን ላዕለዋይ ደረጃ ትምህርቲ ይኸይድ። ኣብኡ ከይተደረተ እውን መሃይምነት ከነጥፍእ ከዓ ስለ ንግደድ፣ ትምህርቲ ንዓበይቲ እውን ናይ ግድን ናብየት ክህልወና ስለ ዘለዎ ኣብኡ እናውዕለና ማለት እዩ። ኣብ ዋጋ መፂና ክንዛረብ እንተኮይንና ኣይማጠን ምስቲ ሃገራዊ ዕዳጋ ክትሪኦ ከለካ፣ እቲ ንሕና ንዕድሎ ዋጋን እቲ ኣብ ደገ ዘሎ ዋጋን ሓደ ኣዝዩ ውሑድን ድሩትን እዩ። ካልኣይ ከዓ ብዙሕ እቲ ፍልልያት። እቲ ፍልልያት ብቁሩብ ከይከውን እዚ ካብ 200 ካብ ሚእቲ ክሳብ 400 ካብ ሚእቲ ዝበፅሕ እዩ ማለት ከተወዳድሮ ኣፀጋሚ እዩ። ስለዚ በዚ ክትሪኦ ከለኻ እቲ ህዝቢ ተናጊፉ ኣሎ ማለት እዩ። እቲ ዕደላ ኣብ ሳዋን ዞባ ሰሜናዊ ቀይሕ ባሕርን ከም እተኻየደ፣ ኣብ ዞባ ማእከል ኣብ ሰሙን እዚ ከም ዝዕደል፣ ኣብ ካልኦት ዞባታት ድማ ኣብ ዝመጽእ ሰሙን ከም ዝለኣኸሎም ብተወሳኺ ኣነጺሩ። ምናልባት ለብዘበን ካብቲ ናይ ቀደም ቁሩብ ፍልይ ከብሎ ይኽእል። ኩሉ ብሓንሳብ ኣይመጸናን። ቁሩብ ከዓ ተደናጉዩ ክኸውን ይኽእል። ኣብ ውሽጢ ዝመጽእ ዘሎ ሓደ ሰሙን ሲ ኩሉ ኣብ ዞባታት ክበጽሕ ክግበር ክከኣል እዩ፣ ኣብ ኩሉ ማለት እዩ። እዚ ከይኮነ ከሎ ግን ኣቐዲሞም ዝጠልቡ ኣካላት ነይሮም፣ ዋርሳይ ይከኣሎ። ካብቲ ዝነበረና ኣማሊእና ኣለና። ገና እውን ኣብ ሰሜናዊ ቀይሕ ባሕሪ ኣብ ዝተፈላለዩ ንኡሳን ዞባታት ተን ርሑቕ ርሑቕ ዘለዋ እውን ዓዲልና ኣለና ኦልሬዲ ማለት እዩ። ነዚ ሓድሽ ቀረብ ከይተጸበየ ማለት እዩ። እዚ ይኸይድ ኣሎ። እቲ ሓድሽ ቀረብ ከዓ ድሮ ዝኣተወ 90% ኣሎ። እተን ተረፋ ከዓ ክመጻ እየን ዜና ዘቕርብ ግዜ። ስለዚ እውን እቲ ክማልኣ ዝግብኦ ከነማልኦ ኢና። 90% ናይዚ ሓድሽ ቀረብ ናውቲ ትምህርቲ ድሮ ናብ ሃገር ኣትዩ ምህላዉ፣ ዝተረፈ ኸኣ ኣብ ቀረባ ግዜ ክኣቱ ትጽቢት ከም ዘሎ እውን ኣብሪሁ። ኣብ መወዳእታ ኣቶ ገብረሃንስ፣ እቲ ስድራ ቤታት ንምሕጋዝ ብርትዓዊ ዋጋ ዝዕደል ናውቲ ትምህርቲ ኣብቲ ዝግብኦ መዓላ ጥራይ ክውዕል ብምዝኽኻር፣ ክሽየጥ ምስ ዝርከብ ሕጋዊ ስጉምቲ ክውሰድ ምዃኑ ኣፍሊጡ። ብሕሱር ይመጽእ ስለ ዘሎ እቲ ንብረት ሕሱር ኮይኑ ዝበለጸ ዓይነት ክመጽእ ከሎ ጽቡቕ ጌርና ክንከናኸኖ፣ ካብ ቀንጠብጠብ ዝብሉ ሰባት ክንሕሉ፣ ንረብሓና ከዓ ስለ ዝኾነ ኣብ ድኳናት ድዩ ኣብ ካሊእ ድዩ ዘይመገዲ ክሕዝ ከሎ ክቃወሞ ከም ዘሎ ናይ ምግባር ሓላፍነት ናይቲ ህዝቢ እዩ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ብ17 መስከረም ኣብ ምምሕዳራት ከባቢ ማብራን ኣፋምቦን ንኡስ ዞባ ማእከል ደንካልያ ብህዝቢ ዝሰላሰል ዘሎ ልምዓታዊ መደባትን ገስጋሱን ተዓዚቡ። ኣብ ማብራ ብትራክተር ተሓጊዙ ንዝካየድ ዘሎ መደባት ማሕረስን ብወፈራታት ዝዕመም ዘሎ መእለይ ውሕጅን ኣብ ዝተዓዘበሉ በጺሕዎ ብዛዕባ ዘሎ ደረጃ ብክኢላታትን ሓለፍትን ናይቲ ስራሕ መብርሂ ተዋሂብዎ። ኣምባሳደር መሓመድ ስዒድ ብወገኑ ንኣገዳስነት ናይቲ ልምዓታዊ መደባት ብምጥቃስ ኣብ ዝተመደበሉ ግዜ ክዛዘም ውሁድ ስራሕን ትግሃትን ናይ ኩሎም ኣካላት ክረጋገጽ ኣዘኻኺሩ። ህዝቢ ምምሕዳር ከባቢ ኣፋምቦ ኣብ ዲጋ ዘካይዶ ዘሎ ወፈራ ምጽራግ ድበት ኣብ ዝተዓዘበሉ ድማ ህዝቢ ንዘርእዮ ዘሎ ዕዙዝ ተሳትፎ ብምምጓስ እቲ ስራሕ ክዕወት ኣድላይ ደገፍ ከም ዝግበር ኣረጋጊጹ። ኣምባሳደር መሓመድ ስዒድ ማንታይ ብዘይካዚ ኣብቲ ንኡስ ዞባ ተበጋጊሱ ንዘሎ ንጥፈታት ምግራብ ዝውዕል 50,000 ፈልስታት ናይ ምድላው መደብ ንምዕዛብ መደበር ፈልሲ ኣፋምቦ ኣብ ዝበጽሓሉ ዛጊት ተዓሚሙ ዘሎ ስራሕ ምስቲ ክፈልስ ዝተወጠነ ክመጣጠን ከሎ ውሑድ ስለ ዝኾነ ሕጽረታት ተማሊኡ ኣብ ዝቐልጠፈ እዋን ክዛዘም ኣዘኻኺሩ። ኣብ ንኡስ ዞባ ኣፍዓበት ኣብ ዓመተ ትምህርቲ 2021 2022 ንዝተመዝገበ ትሑት ውጽኢት ሃገራዊ መርመራ ሻምናይ ክፍሊ ዝግምግም ርክብ ብ17 መስከረም ተኻይዱ። ኣብቲ ኩሎም ዝምልከቶም ኣካላትን ናይ ስራሕ መሻርኽትን ዝተሳተፍዎ ዓሚቕ ገምጋም፣ ዘይዕቱብነት ወለድን ኣመሓደርቲ ከባብን ኣብ ጉዳይ ተምሃሮን ትምህርትን፣ ምድኻም ተራ ናይ ስራሕ መሻርኽቲ፣ ንጥፈታት ባህላዊ ዕደና፣ ዘይምጥርናፍ ዓድታት፣ ከምኡ እውን ሰበኽ ሳግማዊ መነባብሮን ዘይብቑዕ ትሕተ ቅርጺ ኣብያተ ትምህርትን ካብቶም ቀንዲ ጠንቅታት ምዃኖም ተገሊጹ። ኣብ መወዳእታ፣ ነዚ ጸገማት እዚ ንምፍታሕ ወለድን ዳይሬክተራትን፣ ምምሕዳር ንኡስ ዞባን ኣመሓደርቲ ከባብን፣ ከምኡ እውን ህግደፍን ሃገራውያን ማሕበራትን ኣብ ዕለታዊ ንጥፈታት ትምህርቲ ብቐጥታ ተሳተፍቲ ክኾኑ፣ ምቹእነት ትሕተ ቅርጺ ኣብያተ ትምህርቲ ቆላሕታ ክወሃቦ፣ ዓቕሚ መምህራን ንምምሕያሽ ስልጠና ክስራዕ፣ ዋሕዲ መጽሓፍቲ ድማ መሰረታዊ ፍታሕ ክናደየሉ ለበዋታት ቀሪቡ። ሓላፊ ኣብያተ ትምህርቲ ኣብቲ ንኡስ ዞባ መምህር መሓመድ ዓሊ እድሪስ ኣብ ዘስምዖ ቃል፣ ኣብ መስርሕ ምምሃርን ምስትምሃርን ርእሲ ኩሉ መምህራን ምዃኖም ብምጥቃስ፣ እቲ ዝግባእ ኣገልግሎት ንክህቡ ዳይሬክተራትን ወለድን ጥቡቕ ምክትታል ክገብሩ ብምዝኽኻር፣ እቲ ኣብ መርመራ ሻምናይ ክፍሊ ዝተመዝገበ ትሑት ውጽኢት ናይ ሓደ ዓመት ጥራይ ስለ ዘይኮነ፣ ቅድሚኡ ዘሎ ክፍልታት ክፍተሽ ጸዊዑ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ብወገኑ፣ ብዝቐረበ ጸብጻባትን ዝተኻየደ ዓሚቕ ዘተን ኣብ መስርሕ ምምሃርን ምስትምሃርን ዘሎ ጸገማት ክበርህ ምኽኣሉ ብእወታ ዝግምገም ምዃኑ ብምጥቃስ፣ እቲ ሕጂ ዘድሊ ዘሎ ብናይ ሓባር ስራሕ ብቕልጡፍ ምፍትሑ ምዃኑ ኣብሪሁ። ኣብ ንኡስ ዞባ ኣፍዓበት ካብ ዝርከባ 31 ኣብያተ ትምህርቲ እተን ብቑዕ ህንጻ ዝውንና 13 ጥራይ ምዃነን ክፍለጥ ተኻኢሉ ኣሎ። ዜና መስዋእቲ። ኣባል ሚኒስትሪ መሬት፣ ማይን ኣከባብን ገዲም ተጋዳላይ ፍስሃየ ባህሩ ዑቕበ ትማሊ 18 መስከረም ብሃንደበታዊ ሕማም ኣብ መበል 70 ዓመት ዕድሚኡ ተሰዊኡ። ኣብ ወርሒ ጥሪ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ፍስሃየ ባይሩ፣ ቅድሚ ናጽነት ኣብ ተዋጋኢ ሰራዊትን ክፍልታትን ውድብ፣ ድሕሪ ናጽነት ድማ ኣብ ኮሚሽን ኣባይቲ ከምኡውን ሚኒስትሪ መሬት፣ ማይን ኣከባብን ብደረጃ ሓላፍነት ንህዝቡን ሃገሩን ተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ፍስሃየ ባይሩ በዓል ሓዳርን ኣቦ ክልተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ 19 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ መሬትን ማይን ኣከባብን ብመስዋእቲ ገዲም ተጋዳላይ ፍስሃየ ባይሩ ንዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። ዝቕጽል ሃገራዊ ዜና ምክትታል ክትቅጽሉ ደጊመ ብኽብሪ ይዕድም። ናብ ዜና ወጻኢ ምስ እንሰግር፣ ኣብ ኒጀር ትማሊ 18 መስከረም ኣንጻር ህላወ ሰራዊት ፈረንሳ ሰፊሕ ናይ ተቓውሞ ሰልፊ ክካየድ ውዒሉ። ኣሽሓት ሰልፈኛታት ኣብ ጎደናታት ከተማ ኒያሚ ብምውጻእ፣ ኣብ ሃገሮም ተዋፊሩ ዘሎ ሰራዊት ፈረንሳ ብቕልጡፍ ክወጽእ ጸዊዖም። ሰልፈኛታት፣ እቲ ሽበራ ንምቅላስ ከም እተዋፈረ ዝግለጽ ግዳማዊ ሓይሊ ኣብ ምግታእ እቲ ተርእዮ ዛጊት ዝጥቀስ ኣበርክቶ ከም ዘይገበረ እዮም ወቒሶም። ግዳማዊ ምትእትታው ቀንዲ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ብሓፈሻ፣ ዞባ ሳሕል ድማ ብፍላይ ዘሎ ጸጥታዊ ቅልውላው ምዃኑ ዝገልጽ መንግስቲ ማሊ፣ ኣብ ሃገሩ ተዋፊሩ ዘሎ ሰራዊት ፈረንሳ ክወጽእ ኣቐዲሙ ምጽውዑ ይዝከር። ድሕሪ እቲ ጻውዒት ካብ 2012 ኣብ ማሊ ተዋፊሩ ዝጸንሐ ሰራዊት ፈረንሳ፣ ሰፊርዎ ንዝጸንሐ መዓስከራት ንሰራዊት ማሊ ኣረኪቡ ከም ዝወጸ ኣይርሳዕን። ኣብ ምዕራብ ኣፍሪቃዊት ሃገር ቡርኪና ፋሶ እውን ንህላወ እቲ ግዳማዊ ሓይሊ ዝቃወም ተደጋጋሚ ሰልፍታት ክካየድ ምጽንሑ ጸብጻባት የረድኡ። ቻይና ኣብ ልዕሊ ደሴት ታይዋን ሓይሊ ምስ እትጥቀም፣ ኣሜሪካ ወታደራዊ ስጉምቲ ክትወስድ ከም እትኽእል ፕሬዚደንት ጆ ባይደን ብምእማቱ፣ ኣብ መንጎ ክልቲኤን ሃገራት ዝጸንሐ ምትፍናን ካልእ ኣንፈት ክሕዝ ተሰጊኡ። ፕሬዚደንት ባይደን፣ ሃገሩ ኣብ ልዕሊ ደሴት ታይዋን ንዝውሰድ ወታደራዊ ስጉምቲ ኢዳ ኣጣሚራ ከም ዘይትዕዘቦ እዩ ሓቢሩ። ኣሜሪካ ኪኖ ወታደራውን ዲፕሎማስያውን ዝምድናታት ኣብ ልዕሊ ደሴት ታይዋን ንዝውሰድ ስጉምትታት ወታደራዊ መልሰ ግብሪ ክትህበሉ ምዃና ክትሕብር፣ እዚ ናይ ፈለማ ምዃኑ እዩ ዝግለጽ። ንመንግስቲ ፕሬዚደንት ባይደን ዝኾነነት ቻይና፣ ንደሴት ታይዋን ንምንጻል ንዝግበር ፈተነ ዝኾነ ዋጋ ከም እትኸፍለሉ ሓቢራ ኣላ። ፕሬዚደንት ባይደን ዝሃቦ መግለጺ፣ ነቲ ኩነታት ነዳዲ ዝውስኽ ምዃኑ ሚኒስትሪ ጉዳያት ወጻኢ ቻይና ሎሚ 19 መስከረም ኣብ ዘውጽኦ መግለጺ ኣጠንቂቑ። ኣሜሪካ ምስ ደሴት ታይዋን እትገብሮ መሸጣ ኣጽዋርን ዲፕሎማስያዊ ዝምድናታትን ኣብዚ ዓመት እዚ መሊሱ ከም ዝወሰኸ ይፍለጥ። ምትእትታው ኣሜሪካ ኣብ ደሴት ታይዋን ዘቖጥዓ ቻይና፣ ኣብ ወሽመጥ ታይዋን ገዚፍ ወታደራዊ ልምምድ ክተካይድ ምጽንሓን ናብቲ ከባቢ ዝተራቐቐ ኣጽዋር ኣዋፊራ ከም ዘላን ይግለጽ። ቻይና ኣገዳሲ ኮይኑ ምስ እትረኽቦ፣ ነታ ደሴት ንምጽንባር ሓይሊ ክትጥቀም ከም እትኽእል እያ ክተጠንቅቕ ጸኒሓ ዘላ። መንግስቲ ኣዘርባጃን ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ብዛዕባ ዶባዊ ግጭት ሃገሩን ኣርሜንያን ኣመልኪታ ንዝሃበቶ መግለጺ ኮኒንዎ። ናንሲ ፔሎሲ ኣብ ኣርሜንያ ብዘካየደቶ ናይ ሰለስተ መዓልታት ዑደት፣ ኣዘርባጃን ነቲ ግጭት ከም ዝወለዓቶ እያ ተዛሪባ። ይኹን እምበር፣ ነቲ መግለጺ ዝነጸገ መንግስቲ ኣዘርባጃን፣ ዑደት ናንሲ ፔሎሲ ናብ ኣርሜንያ ነቲ ተፈጢሩ ዘሎ ወተሃደራዊ ኩነታት ዘጓሃህር ምዃኑ ወቒሱ ኣሎ። ኣብ መንጎ ሰራዊት ጎረባብቲ ሃገራት ኣርሜንያን ኣዘርባጃንን ኣብ ዝሓለፈ መዓልታት ብዝተወልዐ ሓድሽ ግጭት፣ ልዕሊ 200 ሰባት ከም እተቐትሉ ይዝከር። እቲ ግጭት ኣብ መንጎአን ድሕሪ ዝተበጽሐ ስምምዕ ምቁራጽ ተኹሲ ሃዲኡ እኳ እንተሎ፣ በቲ ጉዳይ ንሓድሕደን ይወቓቐሳ ብምህላወን ዳግማይ ከይውላዕ ግና ስግኣት ኣሎ። እዚ ሓድሽ ግጭት ድሕሪ 2020 ኣብ ሞንጎአን ካብ ዝተኻየደ ተመሳሳሊ ረጽሚ እቲ ዝዓበየ ሰብኣዊ ክሳራታት ዘውረደ ኮይኑ ኣሎ። ኣብ 2020 ብኣከራኻሪ ዞባ ናጎርኖ ካራባኽ ኣብ መንጎ ሰራዊት ኣርሜንያን ኣዘርባጃንን ብዝተወልዐ ን6 ሳምንታት ዝቐጸለ ግጭት ህይወት ልዕሊ 6500 ሰባት ከም ዝጠፍአ ኣይርሳዕን። ኣብ ጃፓን ተኸሲቱ ብዘሎ ናንማዶል ዝተሰምየ ህቦብላዊ ማዕበል ልዕሊ 9 ሚልዮን ዜጋታት ካብ ኣባይቶም ክግዕዙ ትእዛዝ ተመሓላሊፉ። በቲ ኣብ ታሪኽ ጃፓን ዝሓየለ ምዃኑ ዝግለጽ ዘሎ ማዕበል ዛጊት 70 ሰባት ከም ዝቖሰሉ ክሕበር እንከሎ፣ ኣብ ትሕቲ ቅርጺ ከቢድ ዕንወት ከም ዝወረደ ተፈሊጡ። በቲ ተፈጥሮኣዊ ሓደጋ ኣብ ትሕቲ ቅርጺ ኤሌክትሪሲቲ ብዝወረደ ዕንወት ኣስታት 400,000 ኣባይቲ ጸልሚቱ ከም ዘሎ ተቓሊሑ። ብሰንኪ እቲ ዕልቕልቕ ዝተሓወሶ ህቦብላዊ ማዕበል ሎሚ 19 መስከረም ንጥፈታት መጓዓዝያ ባሕሪ፣ ባቡር ምድርን ክሰናኸል እንከሎ፣ ኣማኢት በረራታት ከም እተሰረዘ ተፈሊጡ። እዚ ከምዚ ኢሉ እንከሎ፣ ሎሚ ትማሊ 18 መስከረም ኣብ ግዝኣት ፓርቶሪኮ ብዝተኸስተ ተመሳሳሊ ሓደጋታት ንዋታውን ኣከባብያውን ዕንወት ወሪዱ። ብሰንኪ እቲ ሓደጋ ኣብ ትሕተ ቅርጺ ኤሌክትሪሲቲ ከቢድ ዕንወት ስለ ዝሰዓበ፣ ልዕሊ 3 ሚልዮን ኣባይቲ ብዘይ መብራህቲ ከም ዝተረፈ እዩ ዝቃላሕ ዘሎ። እቲ ማዕበል ሎሚ 19 መስከረም እውን ይቕጽል ከም ዘሎ ዝጠቐሱ ጸብጻባት፣ ህጹጽ ናይ እዋን ሓደጋ ድንጋጌ ተኣዊጁ ከም ዘሎ ኣረዲኦም። እቲ ህቦብላዊ ማዕበል ኣብ ሪፓብሊክ ዶሚኒካ እውን ንዋታዊ ዕንወት ከም ዘውረደ ማዕከናት ዜና ኣቃሊሐን። ትማሊ 18 መስከረም ኣብ ሶርያ ኣብ ልዕሊ ዝርከቡ ወታደራዊ ዕላማታት ኣሜሪካ መጥቃዕትታት ሮኬት ከም እተኻየደ ካብቲ ከባቢ ዝተፈነወ ዜና ሓቢሩ። በቲ ኣብ ሰሜናዊ ሸነኽ ሶርያ ኣብ ዝርከብ መዓስከር ዝተፈጸመ መጥቃዕቲ ብዛዕባ ዝወረደ ሰብኣውን ንዋታውን ክሳራታት ዝገልጽ ሓበሬታ እኳ እንተዘየለ፣ ረብሓታታ ንምድንፋዕ ትጽዕር ንዘላ ኣሜሪካ ሻቕሎት ዝፈጥር ምዃኑ ግና ናይ ቀረባ ተዓዘብቲ ይጠቕሱ። ኣብ ፈለማ ወርሒ መስከረም ኣብቲ ከባቢ ኣብ ልዕሊ ዝርከብ መዓስከራት ኣሜሪካ ተመሳሳሊ መጥቃዕትታት ከም እተኻየደ ዝጠቐሱ ጸብጻባት፣ ብሰንኩ ሰብኣውን ንዋታውን ክሳራታት ከም ዝወረደ የረድኡ። ኣሜሪካ ጸጋታት ንምዝማት ኣብ ሰሜናዊ ሶርያ ህላወኣ ኣብ ተስፍሓሉ ዘላ እዋን፣ ኣንጻር እቲ ወፍሪ ዝቐንዐ ተቓውሞታት እናሓየለ ይመጽእ ከም ዘሎ ናይ ቀረባ ተዓዘብቲ ይገልጹ። ቀንዲ ዕላማ ወታደራዊ ወፍሪ ኣሜሪካ ኣብ ሶርያ ነዳዲ ንምዝማት እምበር ካልእ ተልእኾ ከም ዘይብሉ ክሕበር ጸኒሑ እዩ። ቻይና ኣብ ፕላኔት ማርስ ተካይዶ ዘላ መጽናዕትታት ስነ ፍልጠታዊ ውጽኢት ይርከቦ ከም ዘሎ ሓቢራ። ናብ ማርስ ዝተላእከት መንኮርኮር ጠፈር ቻይና ኣብ ዝሰደደቶ ሓበሬታ ብዝተገብረ መጽናዕቲ፣ እታ ፕላኔት ሓመድ፣ ኣኻውሕን ካልእ ማዕድናትን ከም ዝነብራ ዘነጽር ምዃኑ ክኢላታት ቻይና ሓቢሮም። እቲ ርኽበት ማርስ ህይወታውያን ክነብሩላ ዝኽእሉ ፕላኔት ምንባራ ከም ዘእንፍት እዮም እቶም ክኢላታት ብተወሳኺ ዝገልጹ። እዚ ተረኺቡ ዘሎ ስነ ፍልጠታዊ ውጽኢት ኣብታ ብቀያሕ ፕላኔት እትፍለጥ ማርስ ንዝካየድ ተወሳኺ መጽናዕትታት ደጋፊ ምዃኑ ይጥቀስ። ቻይና ንፈለማ እዋን ኣብ ማርስ መጽናዕቲ ንምክያድ ነታ መንኮርኮር ኣብ ወርሒ ግንቦት 2021 እያ ልኢኻታ። እቲ ጠፈራዊ ጉዕዞ ቻይና ንኣሜሪካን ሕብረት ሶቭየት ነበርን ተኸቲላ ናብ ማርስ መንኮርኮር ዝለኣኸት ሳልሰይቲ ሃገር ክትከውን ኣኽኢልዋ ኣሎ። ኣብ ጠፈራዊ ምርምራት ብተዛማዲ ጽቡቕ ገስጋስ ተመዝግብ ዘላ ቻይና፣ ካብ 2030 ነቲ ጽላት ክትዕብልሎ ከም እትኽእል እያ እትእምት። ስነ ስርዓት ቀብሪ ንግስቲ ዓባይ ብሪጣንያ ኤልሳቤጥ ዳግማዊት ሎሚ 19 መስከረም ተኻይዱ። ን70 ዓመታት ኣብ ንግስነታዊ መሪሕነት ዘገልገለት ንግስቲ ኤልሳቤጥ ብ8 መስከረም እያ ኣብ መበል 96 ዓመታ ዓሪፋ። ብዘይካ ኣብ ዓባይ ብሪጣንያ፣ ግዝኣት ብሪጣንያ ኣብ ዝነበራ 14 ካልኦት ሃገራት ንግስነታዊ ስልጣን ዝነበራ ንግስቲ ኤልሳቤጥ፣ ካብ ዊንስተን ቸርችል ክሳብ ሊዝ ትራስ 15 ቀዳሞት ሚኒስተራት ብሪጣንያ ዝሸመት እያ። ፕሬዚደንት ኢሳያስ ኣፈወርቂ ብምኽንያት ዕረፍቲ ንግስቲ ኤልሳቤጥ ዳግማዊት ናብ ንጉስ ቻርለስ ሳልሳይ ናይ ሓዘን መልእኽቲ ምስዳዱ ይዝከር። ዜና ቅድሚ ምዝዛምና ኣርእስታቱ ከነዘኻኽረኩም። ሎሚ ብዝተገብረ መርመራታት ክልተ ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ፣ ክልተ ድማ ተፋንዮም። ሚኒስትሪ ትምህርቲ ንሓደ ዓመት ዘገልግል ናውቲ ትምህርቲ ብርትዓዊ ዋጋ ንኣብያተ ትምህርቲ ይዕድል ኣሎ። ኣብ ንኡስ ዞባ ኣፍዓበት ውጽኢት ሃገራዊ መርመራ ሻምናይ ክፍሊ ዝግምግም ዘተ ተኻይዱ። ኣብ ኒጀር ኣንጻር ህላወ ሰራዊት ፈረንሳ ሰፊሕ ናይ ተቓውሞ ሰልፊ ተኻይዱ። ኣብ መንጎ ቻይናን ኣሜሪካን ዝተፈጥረ ዘይምቅዳው መሊሱ ክኸርር ከም ዝኽእል ተኣሚቱ። መንግስቲ ኣዘርባይጃን ኣፈኛ ባይቶ ወከልቲ ህዝቢ ኣሜሪካ ናንሲ ፔሎሲ ንዝሃበቶ መግለጺ ኮኒንዎ። ናይዚ ሰዓት ዜና ዛዘም፣ ምስ ተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።